ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ሓውና ዮሃንስ ኣብርሃ ወይ ከዓ ከምቲ ኩልና ንፈልጦ ጆን ብላክ እዩ ዘሎ። ጆን ዓርከይ፣ ክብረት ሃበለይ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ግዜኻ ወፊኻ ሎማዓንቲ ኣብዚ ክትቀርብ ምኽኣልካ ብጣዕሚ እየ ዝሕጎስ። Thank you። ዮናታን፣ ከመይ ቀኒኻ? Thank you ስለ ዝሃብካኒ ዕድል። ብወገነይ ጽቡቕ ኣለኹ። ከመይ ኣለኻ እሞ እስኻ ብውልቅኻ? መጀመርያ ብኡ ክንጅምር። Sta bene ድዮም ጣልያን? Sta bene። Sto bene። ብቐዳማይ ተቋፂርና ደዊለ ደዊለ ክረኽበካ ኣይከኣልኩን። ድሓር ግን ኣብ እንታይ እዩ ዝበሃል ቤት ማእሰርቲ ከም ዝነበርካ እየ ሰሚዐ። እስኪ ቁሩብ በዚኣ ክንዕልል ኣንታ ጆን ዓርከይ፣ እንታይ ተረኺቡ? ናይ ደሓን ድዩ? ኖ፣ ከምዚ ክስታይ እኮ እዩ፣ ኣዴኻ ዝበለካ ዘይኮነስ ዕዳጋ ከም ዝፀንሓካ ከም ዝበሃል፣ ቆፀራ ነርና ንስኻን። ኣጋጣሚ ኮይኑ ግን እቶም ኩሉ ግዜ ብዘይ ቆፀራ ዝመፁ ታጌ ዘእተውካ ሰባት ቆፀራ ይገብሩልካን እዮም። መዓስ ከም ዝመፁ ይትፈልጦም ኢኻ። መፂኦም ኣነ ንዓኻ ምሳኻ ቆፀራ ነይሩኒ፣ ንሶም ከዓ ቆፀራ ናትካ ወሲዶሞ ማለት እዩ። ባዕሎም ቆፂሮም ተረዲጋ ኣሎ። ቀዲሞምና። ቀዲሞምኻ። Anyhow፣ እንቋዕ ብሰላም ወፃኻ። እዚ ከዓ ኣብ ቃልሲ ከምኡ የጋጥም እዩ። ኣለካ ኣብ ቃልሲ ኩሉ ነገር ዋጋ እንዳኸፈልካ ኢኻ ትኸደሎ። ከምኡ ኣሎ። ብጣዕሚ እያ ትገርመኒ ጆን ዓርከይ፣ ምክንያቱ እዚ ተጥፍኦ ዘለካ ግዜ ሲ ቀሊል ኣይኮነን፣ ብዙሕ እዩ። ቢዚ ኢኻ ሓቂ ሓይሽ። እስከ ንገረኒ ምስቲ ዕለታዊ ናብራኻ፣ ስራሕካ፣ ሕጂ እውን ኣብ መንጎ ስራሕ ኢኻ ረኺበካ ዘለኹ፣ ናይ ሰዓት ዕረፍቲ ኣላትኒ ስለ ዝበልካኒ እሞ ዮሃንስ ሓወይ፣ ከመይ ጌርካ ትኽእሎ ኣለኻ ምስቲ ዕለታዊ ህይወት? ሓንቲ መዓልቲ ኣነ ካብ ስራሕ እንድሕር ተሪፈሲ እንዳ ሓኪም ከይደ ኤክስትራ ወረቐት ከምፃሎም ኣለኒ፣ ምክንያት መትረፊየ ካብ ስራሕ። ኣርባዕተ መዓልቲ ቤት ማእሰርቲ ኣቲኻሲ እንታይ ትብሎም ነቶም ወሃብቲ ስራሕካ? ዕንቅፋት ኣይገብረልካን ኣብቲ ዕለታዊ ናብራኻ? ኖ፣ እንታይ ድዩ መሲልካ፣ ሓደ ኣነ ኣብቲ ናይ ስራሕ፣ ኣብ ስርሐይ ከምኡ ዓይነት ፀገማት ከም ዘለኒ ኣብቲ ታርጌት ከም ምዃነይ ሓበሬታ ሂበ እየ። እቲ ዝኾነ ይኹን እዋን ከም ፖለቲካዊ ክሳይ ስለ ዘለኒ፣ በቃ እቲ ዝኾነ ይኹን እዋን ካብ ስራሕ ማለት እንድሕር ደኣ ሽግር ኣጋጢሙኒ፣ they know that፣ ይፈልጡ እዮም ጽቡቕ ገይሮም። ሕጂ ገደብ ኣለዎ፣ ፋስት ስራሕ ስለ ዝኾነ ናተይ ገደብ ኣለዎ። ንክንደይ መዓልታት እዩ ወይ ንክንደይ ነዊሕ እንድሕር ኮይኑ፣ ምናልባት ጻዕዳ ወረቐትካ ሂቦም ከካርጁኻ ይኽእሉ እዮም። ኣነ ግን ብመትከል ነቲ ቃልሲ ስለ ዝኣትውዎ፣ እቲ ስራሕ ምናልባት ጽቡቕ ኣለኻ፣ ካብ ስራሕ ክትሰናበት ኣይትደልን ገለገለ፣ ግን ኣነ እቲ ቀዳምነት ዘድልየኒ ነዚ ሕጂ ሒዝዮ ዘለኹ ወለዶ፣ ነዚ ዓይነት ዋጋ ክኸፍለሉ ክእል ኣለና። ካብ ስራሕ እንተተሰናቢተ፣ ተሰናቢተ ኣለኹ ማለት እዩ። እቲ ቀዳማይ ታርጌት ናተይ ግን እቲ ኣብ ኤርትራ ዘሎ ስርዓት ከመይ ገይረ ነዚ ንእሽቶ ወለዶ ኣትክስኤ ይስዕር ጥራሕ። እዚኣ እያ እታ ናተይ ታርጌት። ካልእ ዋላ ሓንቲ ካብ ስራሕ ክባረር ይኽእል እየ፣ ካልእ ክመፀኒ ይኽእል እዩ። ብዙሕ ፕሬጀር ፀቕጢ ኣለካ፣ መሽ ክመፅእ ይኽእል እዩ። እቲ ንዓይ ዘገድሰኒ ግን ነዚ ወለዶ እዚ ከመይ ገይረ ካብዛ ስደት ትበሃል፣ ስደት ዮናታን፣ ስደት ማለት ትርጉሙ ኣብ ዕፅምትኻ ዝኣተወ ረጂኖ ሓፂን ማለት እዩ። ረጂኖ ሓፂን ከዓ እንድሕር ደኣ ኣብ ነብስኻ ኣብ ዕፅምትኻ ኣትዩ ጋንግሪን ኢኻ ትኾን፣ ኣይትሓውን ኢኻ። ስለዚ ነቶም ኣቐዲሞም ዝተሰደዱን ዝተሰደድናን ንዓና ጋንግሪን ገይሩና፣ ነዚ ሕጂ ወለዶ ዘሎ ንኡስ ወለዶ፣ ተባዕ ሃገራዊ ዝኾነ ወለዶ ንዕኡ ኣብነት ጌርካ ምስኡ ዋጋ እንዳኸፈልካ ሓደ ነገር ምስራሕ እዩ። ሕጂ ምስቲ ፀቕጢ ዝበልካዮ ብዙሕ ፀቕጥታት ኣሎ፣ ድኻም ኣሎ፣ ግን ንስራሕ ኢልካ እንድሕር ተበጊስካ ዕላማ ከዓ ኩሉ ግዜ ዓወት ወይ ሞት እዩ ጭርሖ ንዓና። ከምኣ እንተኮይና ከዓ ኩሉ ነገር ሽግራት ከጋጥም እዩ። إذاعة إرينا، صوت مستقل لإريتريا. ዮሃንስ ሓወይ፣ ሓደ ካብቲ እንቀሳቐስ ኣለኹ፣ ኣንጻር እዚ ስርዓት ጠጠው ክብል እየ ክብል ከሎ ሰብ ዋላ ሳክት ንሞራል ምሃብ እዎ ኣጆኹም ገለ ትብል እንዲኻ። እዚ ዝተጀመረ ቃልሲ ናይ ብርጌድ ንሓመዱ ካብ መጀመርያ ክንሪኦ ከለና ግን ሕጂ ግን ኣብቲ ዝለዓለ ደረጃ ዓለም ምሉእ ዘድሃበሉ ማዕረ ኩለን ዘለዋ ሃገራት ፓርላማ ዝዛረባሉ፣ ከምኡ እውን መንግስቲ ኤርትራ ከማንስ ዋላ እታ ብርጌድ ንሓመዱ ትብል ቃል ተዘየልዓለስ ብኡ ከም ዝዛረብ ኢኹም ጌርኩሞ። እስከ ብወገንካ ጆን ዓርከይ ከምዚ ዶ ተጸቢኻ ነርካ? ማሲ ቀልጢፍኒ ቁሩብ ኩሉ እቲ ውፅኢታት ዝሪኦ ዘለኹ እሞስ ካባኻ ገምጋም ክሪኦ። ክሳብ ሕጂ ካብ ዝጅምር ብርጌድ ንሓመዱ ክሳብ እዛ ሎማዓንቲ እዚኣ ናይ እስራኤል ጸብጺብካ፣ ናይ በዓል ስዊስ ጸብጺብካ፣ ጀርመን፣ ዋላ ኣሜሪካ፣ ዋላ ካናዳ፣ ኮታ ኣብ ኩሉ ዝካየድ ዘሎ ንጥፈታት ሲ ከመይ ትግምግሞ? ሕጉስ ዲኻ? ዕጉብ ዲኻ? ሓደ እንታይ ይመሲልካ ንዓና ወፃዒ ዘቃልሰና ዘሎ ውፅዓት ህዝቢ ኢና። ተወፂዕና ስለ ዝኾንና ንወፃዕና ከዓ ዋጋ ክንከፍል ተገዲድና። እዚ ህዝቢ እዚ እንዳመተ ንሞት ይፈርሕ ነይሩ። ሓደ ሰብ እንዳመተ እንድሕር ንሞት ይፈርሕ ኣሎ እንተኮይኑ ሞቱ ስለ ዘይተርፎ ንሞት ይፈርሕ ተልዩ እንተኮይኑ ነብሱ ይፈተሻን ኣሎ ማለት እዩ። እዚ ናይ ከመይ ተፀቢኻዮ ትብለኒ፣ ሓደ እዚ ናይ ሎሚ ወለዶ ናይ ብሓቂ ሓያል ወለዶ እዩ፣ ተባዕ ወለዶ እዩ። ኣያታቱ ኣባሓጎታቱ ነዚ ሃገር እዚኣ ኢሎም ተሪፎም፣ እሱ ግን ሓደ ነገር ከይረኣየ ኣብታ ኤርትራ ትበሃል ዓዲ መሰሉ ተገሲሱ ተገፊዑ ዝወፀ ስለ ዝኾነ እንታይ እዩ ዘድልዮ? መራሒ እዩ። ኣብ ዓለም እንተሪኢኻዮ ሕማቕ መራሒ እምበር ሕማቕ ህዝቢ የለን። ስለዚ እንድሕር ደኣ ንፉዕ መራሒ ኣሎ እንተኮይኑ እዚ ወለዶ እዚ ካልእ ታሪክ ክሰርሕ። በዚ ከዓ ኣነ ምናልባት ብርጌድ ንሓመዱ ካብ ካልኣይ ዓመቱ እዩ ካብ ዝምስረት። እዚ ጌርናዮ ዘለና ውፅኢት ንዓይ ከም ጆን ብላክ 25 ፐርሰንት በፂሕና ኣለና። እቲ ቀንዲ ሕመረት ዘለና ግን ዝተኻየደ ኩሉ ኦፐሬሽናት ማለት ኣብ ኣውሮጳ እዩ ዘሎ። ካልእ ግን ሰራው ሱር በተኽ ዝኾነ ስራሕ ግን ኣብ ዓድና እዩ ክኸይድ ማለት እዩ። ሕጂ ብርጌድ ንሓመዱ ተሪኢኻዮ መበገሲኡ ዋላ ኣብ ኣውሮጳ ይኹን እምበር ሱር በተኽ ማለት ሰራው ሰዲዱ ኣብ ኣፍሪቃ ቆይሙ ኣሎ፣ ኣብ ኢትዮጵያ ኣብ ኩሉ የብል ኣሎ፣ ኢንክሉዲን ኣብ ኤርትራ ውሽጢ ኤርትራ። ነዚ ናይ ብርጌድ ንሓመዱ ብፅሙዋ ዝከታተልዎን ርክብ ዘለዎም ሰባት ኣለዉ። ስለዚ እንታይ እዩ ሓደ ንፍትሒ ዝቃለስ ዓጋቲ የብሉን። ምሽ ኣለካ ሪኢኻ ኣለካ የና ዓርከይ ማዕበል ህዝቢ እንድሕር ደኣ ዒቕ ኢሉ ኣቢልዎ እንድሕር ደኣ መሪርዎ ሓደ ማዕበል ትስእ ከሎ ዓጋቲ የብሉን። ሕጂ ኣነ ከም ሰብ ነዚ ብርጌድ ንሓመዱ ምስ ብፆተይ ኮይነ ደኺምናሉ ኢና። ኣብ ጉስጓስ ኢልካ ገለ ኢልካ ድሓር ከም ኣብ ገዛ ኮይና ኣይኮና እንቶም ብፍላይ ነቶም ብርጌድ ንሓመዱ ንውክል መሪሕነት ዝበሃሉ ይኹኑ ገለ ኣብ ገዛ ኣይኮናን ኮይና ኣይኮና ንጭድር። እንታይ ደኣ ኣብ ማስ ሜድያ ንመፅእ ኣብ ተግባር ከዓ ምስኡ ኮይና እታ ዝሓለፋ ሕልፈት ንሓልፍ። ኣብ ውዑይ ምስኡ ኣብ ዝሑል ምስኡ። እቲ መንእሰይ ከዓ ብጣዕሚ ተባዕ እዩ፣ ኣኽብሮት ኣለዎ። ካብ ኩሉ ዕላምኡ ነዚ ሕጂ ሒዝዎ ዘሎ ብስምዒት ኣይኮነን ኣትይዎ፣ ብርድኢት እዩ ኣትይዎ። No more ኣብ ስደት ካብ ሃባን እያ ስራሕና። ስለዚ ፈውሲ ሃብ ፈውሲ ክትረክብ እዩ የና ዓርከይ። እወ እዛ ፈውሲ ሃብ ፈውሲ ክትረክብ ኩሉ ሻብ ኢኻ ደጋግማ እሳ ተስሕቐኒ። ጆን ሓወይ ሕጂ ኣብዚ ዝካየድ ኣክሽናት ኣብ ተግባር ንሪኦ ኩሉ ሻብ ጆን ብላክ መፂኡ ኣብነት ቴል ኣቪቭ ከምዚ ከምዚ ይዳሎ ኣሎ ክተት ኣይትኸውንን እያ ጠጠው ክትብል ኣለዋ ኢልካ ምስ ትጭርሕ ኩሉ ሰብ ተሲኡ ማለት ከምዚ ዝረኣናዮ ማለት እታ ዘላቶ ኩሉ ይኸፍል ማለት እዩ ነታ ዝመፀቶ ትእዛዝ ናብ ተግባር ንምውዓል። ብድሕሪኡ ብዙሓት ዝተሃሰዩ ብኻራ ብጥይት ምስ ፖሊስ ባእሲ ምስ ከምዚ ይቕጥቀጡ ይእሰሩ ካብ ናብርኦም ይዘናበሉ። ነዚ ክትርኢ ከለኻ ጆን ዓርከይ እስከ ቁሩብ ሕጂ ከም ፕራይቨት ከም ሰብ ግደፎሞ እቲ ናይ ቃልሲ ከመይ ይስማዓካ እዚ ኩሉ ክሕልፉ ከሎ እዞም መንእሰያት ቁሩብ ሓላፍነት ይስማዓካ ዶ ወይ? ኣነ ነጊረ እንድየ ካብ መጀመርያ ነጊረ እየ። እታ ዘላ ተሪፋ ዘላ እዛ ጋድም ህይወት ናተይ እሳ ምስኦም ከብልያ ምዃኑ እታ ተሪፋ ዘላ ምሳ ሕጂ ሓደ ሓደ ግዜ ንኣሽቱ ዕሸላት ደቂ 19 ደቂ 20 ደቂ 24 እዚኣቶም ኣብ ንእስነት ዕድሚኦም ክዘናግዑ ላይፋት ክርእዩ ኣብ ኣውሮጳ መፂኦም ሓላፍነት ናይ ስድራ ሒዞም ክወልዱ ክዝምዱ ከምኡ ኢኻ ትደሊ። ግን ርእሲ ሚሞሪ እንድሕር ደኣ ዕረፍቲ ዘይረኸበት የላን የለን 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 እዩ። እዚ ከዓ ንዓና ኣብቲ ስርዓት ዝፀንሐ ንሓደ መንእሰይ ኣብ ናይ ትልሂትን ኣብ ናይ ምንዝርናን ተቋማጢዑ ብዛዕባ ዓዱን ፖለቲካ ሃገሩን ብዛዕባ ታሪክ ኣያታቱን ተረሲዑ ተደምሲሱ ኮምፕሊት ተደፊኑ ብዛዕባ እታ ናይ ካልእ ዓይነት ርእሲ እዩ ጸኒሑ። ናይ ሎም ወለዶ ግን ጎራሕ እዩ። ጎራሕን ንፉዕን ተባዕን እዩ። እዘን ዝኸዳ ዝሓለፋ ምንቅስቃሳት ውድባት ተሪኢኻየን ኣብ ሰላማዊ ሰልፊ ን20 30 ዓመት ከይደን መሳኽን ኣነ የደንጉፁኒ እዮም። ምክንያቱ እሱ እዩ እቲ ኣማራፂ ዘሎ ኣብ ኣውሮጳ ስለ ዝኾና ከምኡ ከይደንኦ ነቲ ደንበ ተቃውሞ ትልኽ ክብል ፀኒሕና። መጨረሻ ግን ሓንቲ ፍኒስትራ ረኺብና። እዛ ፍኒስትራ እዚኣ ክልተ ዓይነት መንገዲ ኣለዋ። ሓደ ፕላን ኤ ዝበሃል ኣሎ፣ ብሕጊ ብፅሑፍ ነቕርብ። ካልኣይ ነገር እንድሕር ዳ እቲ ፅሑፍ ኣቢና you have to do whatever you want። እዚኣ እያ። ምክንያቱ ኣውሮጳውያን ንፀጥታ ሃገረን ንህዝበን ኢለን ሓደ ነገር ክኣትዋ እየን ማለት እዩ። ሕጂ ኣብ ስራየ ረኣዮ፣ ኣብ ስራየ ረኣዮ እንታይ ተኻይዱ ርኢናዮ። ኣብ ኣውሮጳ ርኢኻዮ ኢኻ፣ መንእሰያትና ስንክልና ዘጋጠሞም ሰባት ኣለዉ፣ ካብ ስራሕ ዝሰጎጉ ኣለዉ፣ እስር ቤት። እዚ ሕጂ ዋጋ ኢና፣ ብዋጋና፣ ብዋጋ ህይወትና፣ ብዋጋ ታሪኽና፣ ብዋጋ ንእስነትና ነዚ ጉዳይ ኣቢሉ። ሕጂ ከም ጆን ብላክ ኣብ ቃልሲ እዚ ፈውሲ ካብ ፈውሲ ክትረክብ ኮሲ እዩ። ኣብ ቃልሲ እንካን ሃባን እዩ። ዋጋ ከይከፈልካ ዝመፅእ ሓርነት ወይ ከዓ ናፅነት የለን። ኣብ ገዛ ኮፍ ኢልካ ዝእለ ዲክታተር የለን። ንኣብነት እዛ ኣብ ኤርትራ ዘሎ ስርዓት ብዋጋቶም ጀጋኑ ኣያታትና፣ ኣንቱም ጀጋኑ በዓል ክስቶ ማህደር፣ በዓል ጨጓር ዳንጋ እንዳበለ ተፃዊትሎም፣ ኣብ መጨረሻ ሕድሮም ጠሊሙ ስጊና ኣብታ ንዑ ደስ ትብሎ ቦታ ኮፍ ኢሉ። He never forget them. He never ማለት ሲ ኣቢልዎም ዘኪርዎም ኣይፈልጥን። He never remember them. ዘኪርዎም ኣይፈልጥን። ሕጂ ንሕና ነዚ ታሪክ እዚ ኣይንደግሞ ኢና። ኣነ ሕጂ ከምዛ ዝሓተትካኒ ነዞም ተቢሎም ዘለዉ እንታይ ይስምዓካ? እወ ከም መንእሰያት ካልእ እኳ ግባኣና እንተኾነ ግን ኣብ ቃልሲ ተኣቲኻ ማህረምቲ ኣሎ፣ ስንክልና ኣሎ፣ ካልእ ካልእ ጉዳያት ኣሎ። ነዚ ግን ፈሊጥካ ተኣቶ። እታ ቀንዲ ዕላማ ግን ነዞም ሰባት እዚኣቶም ከምኡ ዝፈፀሙ ጅግንነት ዝፈፀሙ ከምቲ ናይ ህዝባዊ ግንባር ንስዋኣትን ስንኩልን ጠሊሙ ረሲዑ ድዩ ኣብ ልዕሊኦም ክድቅስ? ኖ፣ ከም ዝበሃል ኣባና ኣይክሰርሕን እዩ። እቶም ቀዳሞት ማህደር ናህና፣ ወርቂ ናህና፣ ነዚ ገዛ ዕዮ እዚ ዝሰርሑ መንእሰያት ኩሉ ግዜ ኣብ ልብና እዮም። ዓቕሚ እንተሊና ዓቕምታትና ክንገብር ኢና። ድሓር በርጌድ ንሓመዱ ሎሚ ትካላዊ ኣሰራርሓ ትካል እዩ፣ መንግስቲ እዩ ሎሚ። ከምዚ ኖርማል ከይመስለካ። ብኩሉ ምስተን ውድባት ተረዳዲኡ ኣሎ። እተን ውድባት ኣባላተን ሂበን ምሳና ዝሳተፋ ኣለዋ፣ ሓገዘን ኣበርክታ ኣለዋ። ኩሉ ነገር ሓደ ሓደ እቲ ናይ ዝፀንሐ ስኢልካ ዕንክሊል ዝኾነ ካይዳ ንዕኡ ገዲፈን፣ ብፍላይ ከዓ ኢደን ከየእትዋ ንዓና ሓገዘን ተቢለናና ኤርትራ ንዓና ኢዝያ። ግን እዚ ክንገብር እንተኮይንና ህዝቢ ኤርትራ ክርድኦ ክኽእል ኣለዎ፣ ክሕግዘና ክኽእል ኣለዎ። ብኩሉ እንትኑ ብቁጠባ ይኹን ብርእይቶ ይኹን ኣብ ስራሕ ይኹን እንድሕር ሓጊዝና ግን ዓወትና ክንጎናፀፍ ምኳንና ዝኾነ ክፈልጥ ክኽእል ኣለዎ። ምናልባት ናይ በርጌድ ንሓመዱ ኣብ ወፃኢ እሞ ዋላ ሓንቲ ትርጉም የብሉ እንድሕር ኢሉ ሰብ ዝሓስብ ኣሎ እንተኮይኑ ካብ ሰማይ ማና ምፅባይ ጥራይ እዩ። ኣብ ወፃኢ እቲ ኣብ ኤርትራ ዘሎ ስርዓት እቲ ቀንዲ ቁጠባ ዝቕባበ ናቱ ኣብ ወፃኢ ንዑ ከዓ 90% ኣፍሪስናዮ ኢና ብሙሉእ። We can destroy። ሕጂ ካብኡ ኣታዊታቱ ነይሩ። ፌስቲቫል መዓልቲ ናፅነት ሓርነት ገለ እንዳበለ እዩ የብል ነይሩ። ነዚ ኖ ሞር። ወዲ ስዉእ ኣብ ሽግር ኣሕሊፉ ማለት ወዲ ስዉእ ሲ እታ መዓልቲ ስዉኣት ኮይና ወዲ ስዉእ ተሰዲዱ እዩ ዘሎ። ወዲ ስዉእ ዓሳታት ባሕሪ እዩ ተበሊዑ ዘሎ። ወዲ ስዉእ ኮላሊቱ ኣብ ሲና እዩ ተሸይጡ ዘሎ። ኣበይ ዘሎ ወዲ ስዉእ? ብስዉእ ትሽቅጥ መን እዩ? ሕድሪ ስዉእ ከተገይሩሉ ነዚ ኢኻ ክትርኢ ዘለካ። ሕጂ ማሕላ ብለኻ ኖ ማሕላ እንታይ ማለት እዩ? ማሕላ ማለት ኮኒ እቲ ትማሊ ሓላፊ ኮይንካ ነቲ ታራ ኣባል ኣጋዲልካ ኣብ ታንክታት ተበሳሲዑ ኣብ ጎቦታት ሳሕል ኣዕፅምቲ ከስኪሱ ናፅነት ዘምፀ ተጋዳላይ ንዕኡ ረሲዕኻ ኣብ ሓድሽ ወለዶ እቲኻ YPFJ ዝበሃሉ ኣብ ወፃኢ ዝዓበየ እሞ ንኤርትራ ዘይፈልጥዋ፣ ንሕና ኢሳያስ እዩ መራሒና፣ ኢሳያስ ካብ ኢየሱስ ክርስቶስ ዝበለፀ እሱ እዩ እንዳበልካ ዝኽየድ ካድራዊ ኣካይዳ እዚ ንዓና ፍሽለት እዩ። ኣብሪስናዮ ከ ኣለና። ህዝቢ ኤርትራ ፈሊጥዎ ኣሎ። ሕጂ ሓንቲ ምርጫ ህዝቢ ኤርትራ ምርጫ የብሉን ንበርጌድ ንሓመዱ ክስዕቦ። ምርጫታት ተቐሪቡ ህዝቢ ኤርትራ ፅቡቕ እንታይ እቲ ምርጭኡ? ሓደ ሰብ ኮኒ እንድሕር ንበርጌድ ንሓመዱ ክቃወም እንተኮይኑ ምርጫኻ እንታይ ኣቕርበልና እስከ ትብሎ። እንታይ ኣቕርበልካ? በርጌድ ንሓመዱ ምርጭኡ ሓንቲ እያ። ሳያት ነቲ ህዝቢ ነቲ ብጎነት ዝኣምን ብሓሶት ፕሮፓጋንዳ ብፅልእን ቂምን ቅርሕንትን ህዝቢ ኤርትራ ምስ ህዝቢ ትግራይ ይኹን ምስ ህዝቢ ሱዳን ዘባእስ ዝነበረ ኣብ ስልጣን ኮፍ ንክብል ዝኽዶ ን30 24 ዓመት ንዕኡ በቲኽና ንሕና ሰላማውያን ሰባት ኢና። ምስ ህዝቢ ትግራይ ይኹን ምስ ህዝቢ ኢትዮጵያ ሱዳን ምስ ኩሎም ከም ጎረባብትና ብሰላም ንክንነብር እዚ ኣብ ኤርትራ ዘሎ ስርዓት ከዓ ንዓና ከም ዘይውክልን ንህዝቢ ኤርትራ ዘይኮነስ ንካልኦት ክኸውን ከም ዘይክእልን ዛትስ ዋይ ንሕና ተሲእና ኣለና። ብርጌድ ንሓመዱ ማለት መብዛሕትኦም ተሪኢኻዮም ዳርጋ 90% ደቂ ስውኣት እዮም። ነዞም ደቂ ስውኣት እዚኣቶም ሃሱሳት ኢሉ ሽም ኣውፂሎም ኣሎ። ድሓር እቲ ሓንቲ ኣይበልካይን ጋዜጣዊ ዋዕላ እኳ ውዒሎም ኣብ ቲቪ ኤረ ከምፅኦም ኣለዉ። ጋዜጣዊ ዋዕላ ብዛዕባ ብርጌድ ንሓመዱ ሃሱሳት ኮይልዎ ኣለዉ። ሃሱሳት ቅድሚ ሕጂ ብሳሕል ዝነበሩ መንካዕ ላምፓናት ከዳዓት እንዳበለ ሽም ኣውፂሎም ነይሩ ነቶም ጀጋኑ ንዑ ተቃውሞ። ሕጂ እቲ ናይ ሽዑ ናይ ተመክሮ ዘይነበሮ ተጋዳላይ ከምኡ ስለ ዝበሎም ኢሳያስ ነዚ ፈሊጦም በቃ ናይ ኢሳያስ ፀግዒ ከምዚ ዲሞክራሲያዊ ምንቅስቃስ ኢሉ ነቲ ናቱ ነታ ሰልፍስ ዲሞክራሲያዊ ይብላ ነይሩ። ነቶም ዲሞክራሲያውያን ኣብ ሓለዋ ሰውራ በሊዕኻ ነቶም ዘይዲሞክራሲያውያን ኣብ ላዕሊ ምፂኻ ነቲ ተጋዳላይ ናይ ፖለቲካ ዓቕሚ ድሩት ዝነበረ፣ ናይ ኢኮኖሚ፣ ናይ ኣካዳሚ ድሩት ዓቕሚ ዝነበረ ዓዃይ ወዲ ሓረስታይ ንዑ ዳናጊርካ ኣብ ሰውራ ሳሕል ዝተገብረ ግፍዕታት ንዕኡ ሎሚ ኣብዚ ወለዶ እዚ ብኡ ዝሸክዕ ወለዶ የለን። ሎሚ ሪኢኻ ኣለኻ፣ እዚ ወለዶ እዚ ብፍላይ ኣባል ብርጌድ ንሓመዱ ቋንቋ ዓለም ዝዛረብ፣ ኩሉ ማስ ሜድያ ፈልጥ እዩ። ዓለምስ እንታይ ትገብር ኣላ ትፈልጥ እዩ። ብኡ ዝደናገር የለን። ሃሱሳት፣ ሃሱሳት። ቀደም መንካዓት ትብሎም ነይሩ፣ ሎማ ሃሱሳት ትብለና ኣሎ። መን እዩ ሃሱስ፣ መን እዩ ሃሱስ? We'll see። ስለዚ እዚ እየ ክብለካ ደሊ የናዓርከ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ዮሃንስ ኣብርሃ ወይ ከዓ ጆን ብላክ እዩ ዘሎ። ጆን፣ ሕጂ ብዛዕባ ናይቲ ዝኽፈል ዘሎ መስዋእቲ ኣብዚ ቃልሲ ብብርጌድ ንሓመዱ ጸብጺብካሲ፣ ክንድቲ ሞራላዊ ሓገዝ ዝመጽእ ካብ ተዓዛቢ ድዩ ወይ ከምቲ ዝበልካያ ኣብ መሬት ወሪድካ ደኣ እምበር ኣብ ገዛኻ ኮፍ ኢልካ ዝመጽእ ለውጢ የለን እንዲኻ ኢልካ፣ ኣትሊስት ሓንቲ ነገር ክትግበር ዝግብኣሲ ናይ ገንዘብ ሓገዝ ሳፖርት ንምግባር እዩ። ተረዲእኻኒ? ኣብዚ ግዜ እዚ ንኣብነት ንዝኾነ ወይ ስነ ጥበባዊ ድዩ ወይ ገለ ተጸሊእዎ ሓሚሙ ክሕከም ደልዩ ክበሃል ከሎ ዝወፅእ ኣሽሓት ዶላራትን ብርጌድ ንሓመዱ ሓገዝ የድልዮም ኣሎ ክበሃል ከሎን ፍልልዩ ብጣዕሚ ብዙሕ ኮይኑ ረኺበዮ። ማለትሲ ስለምንታይ እቲ ሰብ ናብ ብርጌድ ንሓመዱ ብዙሕ ዘየዋፅእ? Why? What do you think? ከምቲ ዝግባእሲ ወይ ኣነ ዘይፈልጦ ካልእ እንድሕር ተኣኪቡሎ፣ I don't know። ግን ከምዚ ካብ ትዕዝብቲ እየ ዝዛረብ ዘለኹ። ይጋገ ተለኹ ትእርመኒ ትኽእል ኢኻ። እወ፣ ሕጂ እቲ ሃሱሳት ኢና ከነምፃ ማለት እዩ። ኦኬ። ሕጂ ህግደፍ ኩሉ ግዜ ዝጥቀመሉ ሜላታት ኣሎ። ብካንሰር፣ ብጋስትራይት፣ ብሽኮርያ ዶ ከምዚ ሓሚሞም ተባሂሎም ንዕኡ ክጉስጉሱ ዝደልዩ፣ እዞም ካብ ኤርትራ መሰሎም ተገፊዖም ከም ስነ ጥበባውያን መሰሎም ዘይተሓለወሎም ሃዲሞም ኣብ ትግራይ፣ ካብ ትግራይ ኣብ ኢትዮጵያ ኣትዮም ኣብ ሓደ ርእሲ ክልተ መልሓስ ዝዛረቡ ሕሉፋት ኤርትራውያን ዝመስሉ፣ እሞ ከዓ ኣብታ ኣስመራ፣ ኣብታ ክቢ ኣስመራ ዝዓበዮም ሶም እዮም እቶም ንዓና ኣቢሎምና ዘለዉ። ሓደ ኣርቲስት ማለት፣ ኣርቲስት ፍርቂ ሓይሊ ናይ ሓደ ሕብረተሰብ እዩ። ብዛዕባ ህዝቢ ኤርትራ ሓንቲ መዓልቲ ዜማን ግጥምን ወፅዑን ገሊፆም ዘይፈልጡ፣ ሕጂ ንዖም እንታይ እዩ ዝገብሮም? ይረኽቦም፣ ነታ ጎፋንድሚ ውፅኡ ገለመታት ይረኽቦም፣ ኪዱ ጎስጉሱ ይብሎም። ኪዶም ጎስጒሶም መፅኦም። ሕጂ ስነ ጥበብ ከምዚ ኮይኑ ኣሎ ገለመታት ይበሃል። ነቲ ስነ ጥበባዊ 10,000 ወይ 5,000 ኣይህብዎን እዮም። ካብ ዝገርመካ፣ እቲ ንኣብነት ልዕሊ 200,000 እንድሕር ደኣ ዶላር ዝተዋፅኡ፣ ነቶም ሃሱሳት ቁሩብተይ እጃም ህቦም፣ ቁሩብተይ መቕሽሽ ህቦም፣ እቲ 75 ፐርሰንት ግን ኣታዊታት ናብቲ ስርዓት ኣቱ ማለት እዩ። ሕጂ ስለምንታይ ኮይኑ ዘሎ እዚ? ሓደ እቲ ብርጌድ ንሓመዱ ዝበሃል ናቱ ቁጠባ ኣብ ወፃእ ዝረኸቦ ነበረ ዕንይዎ እዩ፣ ኣብሪስዎ እዩ፣ ኮምፕሊትሊ ዲስትሮይ ገይርዎ እዩ። ሕጂ ነዚኣ ሃሱሳት ዝሰደሉ፣ እዞም ሃሱሳት እዚኣቶም ከዓ እዞም ስነ ጥበባውያን ዝበሃሉ እዮም። እዚኣቶም ኣብ ኣዲስ ኣበባ ንኣብነት ሓደ ኤርትራዊ ሲ ሕሰቦ፣ መዓልቲ ናፅነት ኢሉ ባንዴራ ከንበልብል ናይ ኢሳያስ ስእሊ ኣብ ልቡ ክገብር ሲ ብዘይ ሕጋዊ ብትግራይ ገይሩ ወፂኡ ኣብ ኣዲስ ኣበባ ክልምን፣ በቃ ማሕበር ለማኖ በሎም። እቶም ስነ ጥበባውያን ንሕና ሕጂ ውፂናሎም ዘለና ማሕበር ለማኖ ኢና ኢልና ይልምኑ፣ ምእንተ ማርያም ክብሉ ውዕሉ። ከምዚ እዮም ኮይኖም ዘሎ። ሕጂ እቲ ሃሱሳት ከምኡ እዩ። ሕጂ ንበርጌድ ንሓመዱ ከ እንታይ እዮም ሂቦሞ? በርጌድ ንሓመዱ ንፀላኢኡ ዕረ ንፈታዊኡ መዓር እዩ። ንፀላእትና ከመይ ጌርና ፈቲሽና ስለ ዝፈለጥናዮም፣ ሕጂ እቶም ሃሱሳት እንታይ እዮም ገብሩ? በርጌድ ንሓመዱ ናይ ኣውራጃውነት ባህሪ ዘለዎ እዩ፣ ናይ ሓደ ዓዲ እዩ፣ ንኣዴታት እዩ ዝሃርም፣ ነቦታት እዩ ዝሃርም፣ ከምዚ ዓይነት እዩ ቅንፀላታት ክግበሮ ፀኒሑ እዩ። ንሕና ግን ኣብ ባይታ ስለ ንኣምን፣ ቃል ብተግባር ዝበሃል ጭርሖ ኣለና። ኣብ ባይታ ስለ ንኣምን፣ እዚ በርጌድ ንሓመዱ ካብ ኩሉ ዓዲ ዝተዋፀ፣ ኣውራጃዊ ቀቢላ ዘይሓትት፣ ካብ ኣውራጃን ሃይማኖቱን ነፃ ዝኾነ፣ ንክብርታቱን ንክብሪ ሃገሩን ንተጠልመ ሕድርያታቱን ዝቃለስ ወለዶ ደኣ እምበር ከምቲ ንሳቶም ዝብሎ ኣይኮነን። ኩሉ ግዜ ኣብ ኤርትራ ዘሎ ስርዓት ማለት እዩ፣ ሓደ ልዕሊ 40 50 ዓመት እዚ ናይ ሃሳስ ስራሕ ስለ ዝለመዶ፣ ብከምኡ ከዓ ስለ ዝፀንሕን ዝፀንሕ ዘሎን፣ ከምኡ ዓይነት ዝምባለ ዝኾነ ንዝምቡላት ሰባት ተረክብ እዩ። እዞም ዝምቡላት ሰባት ከዓ ነቲ ብርጌድ ንሓመዱ ከብሉ። ሕጂ ኣብቲ ምውፃእ ዝበሃል ኢዶም ኣየእተውን ኣለዉ። ንሕና ግን እቲ ገንዘብ ዝዋፃእ ዘሎ ካብቶም ደለይቲ ፍትሒ ብዓቕሞም ይገብሩ ኣለዉ። We proud them፣ ግን እኹል ኣይኮነን፣ እኹል ኣይኮነን። ከምቲ ንሕና ዋጋ ንኸፍሎ ዘለና፣ ኣነ ርእይቶ ናይ ከም ጆን ብላክ ከም ናተይ ርእይቶ እኹል ኣይኮነን። እኹል ኣይኮነን። እቲ ዝበዝሕ ሲ ሳይለንት ማጆሪቲ እዩ። ሳይለንት ማጆሪቲ ኮይኑ ኣሎ። ወፂኡ ዋላ ተዘይተቃለሰ ከምዚ ስኻትኩም ትገብርዎ ዘለኹም ሲ ብውሽጢ ኮይኑስ ክትሓጋገዝ ይኽእል እዩ። ስለምንታይ እዩ እዚስ ዘይረኣይ ዘሎ? እሳ ነይራ እታ ቀንዲ እታ ሕቶ። ስግኣታ ከምዚ ክስታይ ስግኣት ኣለና እዮም ዝብሉኻ። ደሓር እንታይ መሲሉካ? ህዝቢ ኤርትራ ብእሳያስ ማድዩ ላሺ እዩ፣ ርዒድ እዩ፣ ፈሪሑ እዩ። ረኣዮ እንዶ ተጋዳላይ ህዝባዊ ግንባር ሲ ናብ ታንኪ እተውልካዮ ዘይፈርሐስ ናይ ኢሳያስ መልእኽቲ ተመፅያ ኣብ ስርኡ ተሽኖ። ሰቦ 30 ዓመት ተጋድሎ መፂኦም ሎሚ ኣብ ደገ መፂኦም ንእሳያስ ክንእዱ እንድሕር ዳ ርኢኻ እሞ መሰሎም ዝጓሃሶም ብክብርታቶም ተፃወተሎም ሲ በቃ ኣርዒድዎም እዩ፣ ኣርዒድዎም። ንክርዕድ ህዝቢ ኤርትራ ንክርዕድ ከዓ እሳያስ ከዓ ኣነ እዛ ሃገር እዚኣ ኣነን ዕላማይን ኮይንዎም። ነዛ ሃገር እዚኣ ባዕለይ ኣምፅኣያ ባዕለይ ካብ ዘይትፈልጥዋ ሰማይ ክሰቕላ ኢልዎም ኮይኑ። ሕጂ ርዒዶም እዮም። ህዝቢ ኤርትራ ብራዕዲ እዩ ዝኩሉ ዝገብሮ ዘሎ። እዚ በርጌድ ንሓመዱ ግን ኣካል ናይ ህዝቢ ኤርትራ ዳ ይኹን እምበር በቲ ሒዝዎ ዘሎ ዕላማ ዋላ ሓንቲ ምትእስሳር የብልና። ንሕና ህዝባዊ ግንባር መሪሕነት ህዝባዊ ግንባር ንዝፈጠሮ ስራሕ ንዑ ዲስትሮይ ጌርና ሓደ ንፁህን ዓለም ለኻዊ ቋንቋ ዝዛረብን ርትዓውን ዲሞክራሲያውን ዝኾነ ወለዶ ኢና ክንተክል ንኸይድ ዘለና። ተረዲእካ ኣሎ? እዚ እዩ ህዝቢ ኤርትራ ዳርጋ ኣብ ፅልእን ቂምን ቅርሕንትን ን30 40 ዓመት ይኸይዱ። ፀላኢኻ መን? ትግራዋይ። ፀላኢኻ መን? የመናዊ። ፀላኢኻ መን? ኢትዮጵያ። ፀላኢኻ መን? ሱዳናዊ። ወፀላኢና ባዕልና ነብስና ፀላእቲ ናይ ነብስና ባዕልና ኢና። ፀላኢና መን ምዃኑ ይፈለጥና። ሰቦ 30 ዓመት ተቃሊሱ ዝመፀ ተጋዳላይ ኣብ ማሕባር ክቕተል ከሎ ሲ ክርሸን ከሎ ብእሳያስ ኣፈወርቂ እሶም እዮም ተጋግዮም፣ እሳያስ ኣይተጋግየን እንተኢልዎ ህዝቢ ኤርትራ ዛስ ሚኒስ ካልእ ኤርትራውነት ኢና ንርኢ ዘለና ማለት እዩ። መጨረሻ መስካዚ ስንኩል ሕሰብ። ኣነ ሕጂ ማለት ዮናታን ንዓኻ ከማን ስማዓካ ኾን መስካ ናይዞም ስንኩላን እዚኣቶም መስካ እዞም 30 ዓመት ተቃሊሶም ሰንኮል እሞ ረሺንዎም ከብቅዕ ዓገብ ዘይምባሉ ህዝቢ ኤርትራ ዋጋ ከፊሉ ይስሕና ከ ኣሎ። ይስሕና ኣሎ። ፈውሲ በቃ ይስሕና ኣሎ ህዝቢ ኤርትራ። ባይዘወይ ክነግረካ ዝኣጎደ ሓዊ እዩ ዝስሕኖ ዘሎ። ከም ህዝቢ ኤርትራ ብድዐ ዝብዳዕ ኣነ ኣነ ኣንነት ትምክሕቲ ዘይስኻ ምምሳል ከይዱ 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 መጨረሻ ግን ኣብ ምንታይ ወዲቑ ርኢና እዩ። ንኩላትና ኣብ ምንታይ ወዲቕና ርኢና ኢና። ካብ ሕጂ ሓመድና ነጊፍና ምስ ህዝቢ ዓለም ተረዳዲእና እቲ ኣንነትን ትምክሕትን ገዲፍና መን ምዃንና ነብስና ፈትሽና እንተተጓዒዝና ከም ሰብ ሰርቫይቭ ክንገብር ኢና። በዚ ዝኾንናዮ ኣካይዳ ተኸይድና ግን ሕጂ ክዛረበካ ኣይደልን እየ። ንርዱእ ምኽንያት ማለት እዩ። ንርዱእ ምኽንያት። إذاعة إرينا، صوت مستقل لإريتريا. ዮሃንስ ሓወይ፣ ሕጂ ኣብዚ መደብ ክፉት መድረኽ ኦፐን ማይክ ኣብዚ ነቕርቦ ኣጋይሽ ከምፅእ ከለኹ መብዛሕትኡ ግዜ እቲ ዕቃበታት ናይ ብርጌድ ንሓመዱ ክጠቕሱ ከለዉ ኩሉ ሻብ ኣባላቶም ካብዞም ናይ ትግራይ ትዕወት ዝብሉ እዮም፣ ብድሕሪት ወያነ ኢድ ኣለዋ እዮም ዝብሉ። እስከ ኣነፅረለይ፣ እንታይ ርክብ ኣለኩም ከም ብርጌድ ንሓመዱ? ሕጂ ሲ ከም ሓደ ካብቶም ላዕለዎት ኣባላት ኣብኡ ዘለኻስ ርክብኩም ምስ ትግራይ እንታይ ይመስል? ወይ መደብ ኣለኩም ድዩ ትግራይ ከድኩም ገለ ነገር ክትገብሩ? ከምታት ዝብል ዘረባታት ከዓ ስለ ዝመፀ ካባኻ ክንሰምዖ እስከ። እዚ ዝብለካ ከለኹ እዚ ሓደ ህግደፍ ብኸምዚ ይጥቀም። ናይ ወያነ ለሓስቲ ጫማ፣ ኮራሆር ወያነ፣ ከዳዓት፣ ሸየጢ ሃገር፣ እዚ ዝጥቀመሉ እዚ ኦልድ ስታይል ኢና ንብሎ ነዚ። ኦልድ ስታይል። ካብ ዝገርመካ ኣብ ኣነ ከም ጆን ብላክ ኣብ ፅንተት ህዝቢ ትግራይ፣ ኣብ ልዕሊ ህዝቢ ትግራይ ዝኸደ ጆኖሳይድ ንሕና ከም ኤርትራውያን ኣብ ልዕሊ ህዝቢ ምስ ህወሓት ሓንቲ መዓልቲ ኣነ ከም ጆን ብላክ ፐርሰናል ናተይ ተረዳዲአ ኣይፈልጥን። ስነ ሓሳብ ምስኦም ተራኺበ ኣይፈልጥን እየ። ኣብ ልዕሊ ህዝቢ ትግራይ ዝኸደ ጆኖሳይድ ብእሳያስ ኣፈወርቅን ደገፍቱን በምሓራ ብድሮናት ምስ በዓል ቱርኪን ገለን ተረዳዲኡ ዝገበሮ ግን ኢደይ ሓፍ ኣቢለ ከም ሰብ። ንምንታይ ከምኡ ገይረ? ህዝቢ ትግራይ ፀላኢና ኮይኑ ይፈልጥን እዩ ንዓና። እዚ ኩሉ ኤርትራዊ ኣዲስ ኣበባ ኣትዩ ዘሎ ብትግራይ ገይሩ ሓሊፉ። ህዝቢ ትግራይ ከዓ ብታሪክ ከዓ ንዓና እሶም ኢትዮጵያ ንሕና ኤርትራውያን ሓደ ቋንቋ ዘለና ሓደ ባህሊ ዘለና ክጠፍኡ ዘይግብኦም ሕብረተሰብ ተልዮም እንተኮይኖም እሶም እዮም ንዓይ ማለት እዩ። ንህዝቢ ትግራይ ኣብ ጋህሲ እቲኻ ናብ ኣምሓራ ዘምርፅ ምክንያት የብለይን ኣነ። ምክንያቱ ህዝቢ ኣምሓራ ኣይኮንኩን ዘለኹ ኣነ። ስነ ሓሳብ ኣምሓራ ኣብ 70ታት 80ታት ጡብ ኣዴታትና ቆሪፆም ኣብ ማርያም ግቢ እንታይ ገይሮምና ንፈልጥ ኢና። ብታሪክ ተሪእናዮ ኣብ ሽዕብ ዝገበሩና እንታይ ገይሮምና ንፈልጥ ኢና። ተረዲእካ ኣሎ? ሕጂ ነዚ ኩሉ ርኢኻ ምስ ህወሓት ርክብ ኣለዎም። እንታይ ርክብ ክህልወና ንሕና? ንሕና ኣብ ፖለቲካ ንዓና ዘርብሓና ሰብ ተረኺብና ምስኡ ክንቃለስ ናይ ግድን እዩ። ዋጋ ዕዳጋ ግን ናብ ሃገርና ይኹን ንህዝብና ሂብና ይንፈልጥ ኢና። ኣብ ፖለቲካ ካን ሃባን እዩ። ካን ሃባን እዩ። ካባኻ እስኻ ካብኡ ትጥቀም፣ እሱ ካባኻ ትጥቀም። እንታይ እዩ ትጠቕሞ ግን? ንህዝብኻን ሃገርካን ዋጋ ዕዳጋ ዘየእቱ። ንኣብነት ኢሳያስ ንምንታይ ንኣቢ መሪፁ? ንህዝቢ ትግራይ ክቕጥቅጥ፣ ንህወሓት ክቕጥቅጥ ኮይኑ ስለምንታይ መሪፁ? ንምንታይ መሪፁ? እዚ ካን ሃባን ፖለቲካ እዩ። ምክንያቱ ኢሳያስ ዓቕሚ የብሉ ንህወሓት ክዋጋእ፣ ንወያነ ክዋጋእ ዓቕሚ የብሉ። ኢሳያስ ኣፈወርቂ ይኹን ናይ ኢትዮጵያ ፎርስ ብምሉኡ ብድሮናት ፈቲኖም ኮን 360 ኣብ ክባን ዕፅዋን ፈቲኑ ኮኒ ን2 ዓመት ዝኸዶ ኮኒ ፈሺሉ ይወፁ። ስለዚ ኣነ እንታይ ዝብል ዘለኹ፣ ህዝቢ ትግራይ ብፖለቲካ ኣይኮንና ንቐርቡ። ህዝቢ ትግራይ ብዝምድና ሓውና እዩ፣ ጓና ኣይኮነን። ካብ ህዝቢ ኣምሓራ ኣነ ንህዝቢ ትግራይ ኣይትፈልጥ ብታሪክ ተሪኦ እዮ ማለት ኣምሓራ ኣይፈልጦን። ኣምሓራ ኣብ ግዝኣት ናይ ደርጊ ኣብ ዓድና መፂኦም ዝሰፍሩ ከም ዝነበሩ እየ ትፈልጥ ኣነ። ብታሪክ ግን ፅልኢ ኣምሓራ የብልናን። ብታሪክ ግን ንሕና ምስ ተጋሩ ተዋሊድና ተዛሚድና ታሪክ ዝፈላልየና ዋላ ሓደ ነገር የለን። እሶም ኢትዮጵያውያን እዮም፣ ንሕና ኤርትራውያን ኢና። እዞም ምስ ህወሓት ተላኢኾም እዮም ዝብል ዘሎ ግን ስጋብ ሕጂ ንሕና ከም በርጌድ ንሓመዱ ዓለም ለኻዊ ምስኣቶም ዝገበርናዮ ዲል ኤንድ ዊል የለን፣ ዝሰማማዕናሉ ነጥቢ የለን። ብሕጂ ግን ዝኾነ ሰብ ክፈልጦ ዘለዎ ንሕና ፎር ናቲንግ ኣይኮንና ንሰርሕ ዘለና፣ ፎር ሳምቲንግ ኢና። ከም ፖለቲከኛታት ከዓ ሓይልና ደሊብና ኣብ ባይታ ተወሪድና ኣብ ደስ ዝበለና ቦታ ከም ደስ ዝበለና ብሃገርናን ህዝብናን ኣብ ዋጋ ዕዳጋ ዘየእቱ ብትግራይ ዲና ክንኣቱ ብሱዳን ዲና ክንኣቱ ንዓና ምልከተና። እዚ ግን ናይ ሃሱሳስ ኣሰራርሓ ምእንታን ህዝቢ ኤርትራ ክሰግእ ተባሂሉ ዝኽየድ ግዜኡ ዝሓለፈ ምንዝርና ፖለቲካ ስለ ዝኾነ እዚ ክንገብረሉ ንኽእል ኢና። ምስኣቶም ግን ዋላ ሓንቲ ስምምዕ የብልናን፣ ዝተሰማማዕናሉ ነጥቢ የለን። ብሕጂ ግን ባይታ ወሪድና ዝኾነ ነገር ክንገብር ግን ዝኾነ ሰብ ክፈልጥ ክኽእል ኣለዎ። ምክንያቱ በርጌድ ንሓመዱ ኣብ ኣውሮጳ ጥራሕ ኣይኮነን ክበሊ፣ ሓደ ነገር ክገብር ምዃኑ ግን ዝኾነ ሰብ ክፈልጥ ክኽእል ኣለዎ። ሕጂ ዳርጋ እቲ ዕላማ ናይ ብርጌድ ንሓመዱ ሲ 25 ፐርሰንት ኣሳሊጥና ኢና ኢልካኒ። ስለዚ ተጋግየ ድዮ? 25 እንዲ ተረዲእኒ? ያ፣ ናብኡ ገፁ እዩ። 25 ፐርሰንት ኣብ ኣውሮጳ ዝነበረ ናይ ህግደፍ መናሃርያታት ቁጠባዊ ኩሉ ዝገብሮ ነበረ፣ እቲ ኩሉ ትሕዝቶ ንዕኡ ዕኒና ኢና፣ ኮምፕሊትሊ ዕኒና ኢና። ብዓብዩ ከዓ ዓለማት ዲክታተር ምዃኑን ሓደ ብሉ ሪቨሉሽን ዝበሃል ናይ መለይ ኣርማ ዘለዎ ተሲኡ ከም ዘሎ ኣርኢናዮም ኣለና። እዚ ከዓ ብስረና ዋጋ ከፊልናሉ ኢና። ለሚና፣ ብወርቂ ሸሓን ለሚና ዘምፃና ኣይኮንና። እንታይ ደኣ ብስረና፣ ብክብርና፣ ብንእስነትና፣ ብጉልበትና ዋጋ ከፊልና ዘምፃናዮ። ለሚና በጃኹም ኢልና ዘምፃናዮ ኣይኮነን። ሕጂ እቲ ተሪፉ ዘሎ 75 ፐርሰንት እንታይ ምዃኑ እዩ? መኣስ ክማላእ ወይ እንታይ ኮን ይኸውን? ምክንያቱ ሓቂ ሓይሽ ካባኻ ዝሕባእ የለን። ናብ ኤርትራ ናብ ኣስመራ ደዊለ ሓቲተዮም እየ። ብርጌድ ንሓመዱ ዝበሃል ሲ ሰሚዕኩም ትፈልጡ ዶ ምስ በልኩም ስሒቖምኒ። ጽቡቅ ገይሮም ዝፈልጡ፣ ዌል ኢንፎርምድ እዮም፣ ኩሉ የብሉ እዮም። ርክብኩም ኣብ ውሽጢ ኤርትራ ዘሎ ህዝቢ እንታይ ይመስል? ሕጂ ስማት ንገረኒ ኮንኩን ዝብለካ ዘለኹ። ኦኬ፣ ግን ኖ፣ እሱ ደሓን ሕጂ ኣነ ኣብዚ መፅአ ዝዛረበሉ ምክንያት የብለይን። ግን ህዝቢ ኤርትራ ፈሊጡ ከም ዘሎ ብሽፉኑ ኪዶ ህዝቢ ኤርትራ ፈሊጡ ኣሎ። ንሕና ከዓ ምስ መን ኮንታክት ንገብር እንታይ ንገብር ከዓ ሕጂ ብኢፋ ንገልፆ ጉዳይ ኣይኮነን። ስምዓና ክነግረካ፣ ኣብ እንዳ ቻር ካምፓኒ፣ ጨርቃ ጨርቂ እንዳ ዓለባ፣ ኣብ ዳህላክ ጫማ ፋብሪካ፣ እዚ ናይ በዓል ካቴድራለ፣ እዚ ናይ በዓል ኪድ በዓል ጨርሒ ገለመታት፣ ኣብኡ በርጌድ ንሓመዱ ዝብል ኣብ መንደቕ ተፃሒፉ ብቐዳ ንሪኦ እኮ ኣብ ቲክቶክ ኣርኢኻ እንዳ ኣብ ኩሉ ቦታ በርጌድ ንሓመዱ ዝብል ወፂኡ ኣሎ። ክትኣምን ዘይትኣምን በርጌድ ንሓመዱ ከምዚ ሕጂ ሰባት ከምዚ ፋኒ ዓይነት ገይሮም ወስድዎ ኣለዉ። ንዋጋ ዝኸፈለ ህይወት ዘሕለፈ ምንቅስቃስ ድሕር ከም ኖርማል ጌርካ ትሪኦ እንተኾንካ ፅባሕ ኣብ ሓደ ርእሲ ክትኾን። ሓደ እቲ ኤርትራዊ እንታይ መሲልካ፣ ብፍላይ እቶም ምስቲ ስርዓት ዘለዉ ዝፀመመ ርእሲ ዘለዎም ሓንቲ መንኮርኮር ርእሲ ሒዞም ዝኸዱ ንዓቶም ከምዚ ፋን ይመስሎም ይኸውን። ንሕና ንኸፍሎ ዘለና ዋጋ ግን ፅባሕ ንጎ ኣብ ባይታ ሓንቲ ጥብ ዝበለት ደም ዋጋ እንዳኸፈልና እና ዝመፃና ፅባሕ ፎር ናቲንግ ኣይኮን፣ ፎር ሳምቲንግ ሪዝን ኢና ንኸይድ ዘለና። ሕጂ በዓል ኩስቶ እኮ ከም ዝብሉና ነይሮም ተባሂሉ ንድሕሪት ክምለሱ እዮም ማለት እዩ። ስለዚ ኣነ እቲ 75 ፐርሰንት ተሪፍና ዘሎ ኣብ ባይታ እዩ። ኣብ ባይታ ከመይ ጌርካ ተረዳዲእኻ ምስ ብፆትካ፣ ምስተን ናይ ውድባት ምንቅስቃሳትን ምስ ውልቀ ሰባትን ፖለቲከኛታትን ተረዳዲእኻ ዊን ዊን ተባሂልካ ነዚ ኣብ ኤርትራ ዘሎ ስርዓት እቲ ሓደን ናይ መጨረሻን ቃልሲ ናህና ባይዘወይ ምስኡ ናይ ሰዓርን ተሰዓርን ናይ ፖለቲካ ስነ ሓሳብ ዋላ ሓንቲ ፍልይነት የብሉን። ምስኡ ዘራኽብ የብልና ዋላ ገለ የብልና። ናይ ሰዓርን ተሰዓርን እዩ። ኢሳያስ ከምኣ እዩ ዝኣምን። እታ ኣብ ሰብዓታት ጠንቃም ኢድ ናቱ ንዘይምልከቶ ንንፁሃት ናፅነት ኢሉም ዝመፁ ጀጋኑ ኣያታትና ደሞም ሰትይዎም፣ ኣእዳዉ ብደም እዩ ተሓፂቡ ዘሎ። ብዋጋ ናታቶም ከዓ ቁማር ኣይንፃወት ኢና፣ ብዋጋ ዝወለዶ እዛ ቁማር ኣይንፃወት ኢና። ምስ ኢሳያስ ናይ ሰዓርን ተሰዓርን ጉዳይ እዩ። ናይ ሰዓርን ተሰዓርን ከዓ ንሕና ምስዚ ኣብ ኤርትራ ዘሎ ጎነፃዊ ዓቕሚ ጥራሕ ሒዙ ዝጓዓዝ እሳ ኢና ንኸዳ። 75 ፐርሰንት ከዓ ኣብ መሬት ወሪድካ እንታይ ትገብር? ቅድሚ ንዕኡ ምግባር ግን ንህዝቢ ከመይ ጌርካ ተረድእ? መንእሰይ ከመይ ጌርካ ትጉስጉስ? ህዝቢ ኤርትራ ሎሚ ፈሊጡ እዩ። ብፍላይ ኣብ ስደት ዘሎ ብምሉእ ተላዒሉ እዩ። ብምሉእ ተላዒሉ እዩ። ሕጂ እንታይ ዘድልዮ ዘሎ? ሓደ ቀላሲ ሓያል መራሒ መትከሉ ነግፈረግ ዘይብል፣ ምስ ኢሳያስ ኣብ ጣውላ ክረዳዳእ ይኽእል እየ ዝብል ርእሲ ዘይብሉ ጥራሕ ቋንቋ ዓለም እንዳተዛረበ ንሕና ዲሞክራሲያውያን ምዃንናን ነዛ ሃገር እዚኣ ሰርቫይቭ ንምግባርን ንወለዶና ንምድሓን ዝኣረጉ ስድራ ቤትና ንምርዳእ ነዛ ትባድም ዘላን ትስንክል ዘላ ሃገርና ክነድሕን ሓደ ሓያል መራሒ መሪፅና ባዕልና ክነብል ኣለና። ድሓር እቲ ብርጌድ ንሓመዱ ከዓ ከምዚ ናይ ህዝባዊ ግንባር ተጋዳላይ ከይመስለካ። ተጋዳላይ ናይ ህዝባዊ ግንባር 90 ፐርሰንት ሓረስታይ እዩ ነይሩ፣ ምስኪናይ ተዋጋኣይ ሓረስታይ ሃገራዊ እዩ ነይሩ። ብርጌድ ንሓመዱ ግን ዳርጋ 75 ፐርሰንት ምሁር እዩ። ምሁር፣ ቋንቋ ዓለም ዝዛረብ፣ ዲሞክራሲያዊ፣ ተባዕ፣ በተኽ፣ ንኩሉ እንትንኡ ብርድኢት እምበር ብስምዒት ዘይከይድ ከም ምዃኑ መጠን ካብቲ ተጋዳላይ ህዝባዊ ግንባር፣ ተጋዳላይ ህዝባዊ ግንባር ተዋጋእ ኢልካ ክዋጋእ ይኽእል እዩ። ፖለቲካ ኣረዳእኒ እንታይ እዩ ዘዋግኣካ ዘሎ እንታይ እዩ እንተ ኢልካዮ ግን ሓንቲ ነገር ይብለካ፣ ንናፅነት ይብለካ እምበር ድሕሪ ናፅነት ዘሎ ዓብዪ ፋይል ኣይሂበካን። ነዚኣ ስለ ዘይፈለጠ እዩ ተጋዳላይ ህዝባዊ ግንባር ከዓ ኣብዚ ወዲቑ ማለት እዩ። ስለዚ እዚ ግን ኩሉ ነገራት ፕሮግራም ሒዙ ዝኸይድ መንእሰይ እዩ። ስለዚ መራሒ ጥራሕ፣ ሓያል መራሒ የድልዮ። ሓያል መራሒ ከዓ ፈጢርና ኣለና ኣብ መንጎና፣ ወላ ሓንቲ ፀገም የብልናን። ተባዕ ሓያል መራሒ ተልዩ ከዓ ምስ ተባዓት መሬት ዕንቁ ትኹን ሰባት ተዛረቡ ዝዛረቡ ሃሱሳት ዶ ወይጦታት ዶ ናይ ወያነ ዶ ይበሉ፣ ንሕና እዝኒ ንገብረሉ ኢና። ምክንያቱ ትማሊ ማለት ሎሚ ኣይኮነን። ትማሊ ህዝቢ ኤርትራ ተደናጊሩ እንታይ ውፅኢት ረኺቡ ርኢና ኢና ኢና ዓርከ። እዚኣ ክብለካ ደሊ። إذاعة إرينا، صوت مستقل لإريتريا. ቅድሚ ሓፂር ግዜ ዝረኣናዮ ብእስራኤል እቶም ደገፍቲ ናይቲ ኤምባሲ ናይቲ ስርዓት ምስ ኩሉ መዳያቶም ተዳልዮም ዝመፁ ንባእስን ንማህረምትን ማሲ ሽጉጥ ዋላ በትሪ ዋላ ካራ ዋላ ገለ ከምዚ ዝተፀቢኻ ዶ? ኖርማል እቶም ቫዮለንስ ከካይዱ እዮም ዝበሃሉ ሲ እቶም ኣባላት ብርጌድ ንሓመዱ እዮም መፂኦም እምኒ ገይሮም ክቐትሉና ከምዚ ከምኡ ኢና ንሰምዕ። ሕጂ ግን ክንዲ 10 ዕፅፊ ናይቲ ብርጌድ ንሓመዱ ዕጡቓት ኣብኡ ክፀንሑኻ ከለዎስ እዚ ሳብ ፀብፃብ ኣእቲኻዮ ነርካ ዶ ወይስ ገሪሙካ? ኖ ኖ፣ እንታይ ድዩ መሲልካ፣ ሓደ እቲ ስርዓት ስዕረቱ ኣብ ካናዳ፣ ኣብ ኣሜሪካ፣ ኣብ ኣውሮጳ ርዕዎ እዩ ስዕረቱ። ብርጌድ ንሓመዱ ኩሉ ግዜ ሰላማዊ ንሰላሙ ዝዘርግ ዝመፀ ግን ስጋ መጨረሻ እዩ ዝኸደሉ። ሕጂ በቲ ኤምባሲ ኣብ እስራኤል ን3 4 5 ዓመት ዕርቂ ማለት ነናትኩም ስራሕ ክሰርሑ ፖለቲካ ከይትገብሩ ተባሂሎም በተን ኣብኡ ዝነበራ ኢለን መርገፂአን ዘይፍለጥ ውድባት ምንቅስቃሳት ነቶም ደለይቲ ፍትሒ ቀጥቂጦሞም እዮም ፀኒሖም። ሕጂ እቲ ኣብ እስራኤል ዘሎ መንእሰይ ምስኪናይ በቲ ሓደ ንስድራ ቤቱ ረድእ። እዛ ኩላ ኣውሮፓ ኣትያ ዘላ በቲ ኣብ እስራኤል ዘሎ መንእሰይ። እዛ ኩላ ኣውሮፓ ኣሜሪካ ኣትያ ዘላ 24 ሰዓት ትሰርሕ ይሕግዞም፣ ምስኪናይ ድዩ ትደፋ። ሕጂ እንታይ ገይሮም? እዚ ኩሉ ስዕረት ምስ ረኣየ ህግደፍ እንታይ ገይሩ? ነቶም ኣብ እስራኤል ዘለዉ መጀመርያ ብሕቡእ ብሚስጥር ማለት እዩ ስጋብ ካራታት፣ ሽጉጣት ኩሉ ኣዳልይዎም ፀኒሑ ብምሉእ። ድሓር እንታይ ገይሩ? ሰሙን ክትተርፋ ከላ ፖስተራት ክዝርግሕ ጀሚሩ። ስእልታት ከምዚ ሓደ ልቢ ዶ ፋኖ ዶ ገሎ ዶ ገለ ዝበሃሉ ገለ ኣለዉኻ ኣንነትን ትምክሕትን ዘለዎም ገለ። እዎ ብርጌድ ንሓመዱ እንታይ ምዃኑ ይፈልጥዎን ኣሎ። ብርጌድ ንሓመዱ መሬት ካብ መሬት ክትስእ ከሎ ንኩሉ እንትንኡ እንታይ ዓይነት ኣጀንዳ ሒዙ ከም ዝኸይድ ኣይፈለጥዎን ኣሎ። ሕጂ ካብ ዝገርመካ ኣነ ቅድሚ ሕጂ ኣብ ናይ እስራኤል ብዙሕ ሽግራት ስለ ዝረኣና ብዙሕ ህዝብታት ስለ ዘበለ ንዕኡ ኣነ ፅበየ ነይረ። ንዓይ ሓድሽ ኣይኮነን። ተፀበቆ ጉዳይ ተፀበቆ ጉዳይ ስለ ዝኾነ እቲ ሓደ ነገር ዝገበርና ግን ኣባላትና ንሕና ካራ ሕዙ፣ ደንጎላ ሕዙ፣ ብረት ሕዙ ኣይበልናዮምን። ኣይበልናዮም። እዚኣ ጌርና እንተንኾን ነርና ከማን እዚ ዝወረደ ኣብ ትማሊ ዝተገብረ ካልእ ህይወት መሓለፈ ነይሩ ማለት እዩ። ንሕና ኣይበልናን ኣይበልናዮን። ንሕና ከዓ ኣብ ዓዲ ኣውሮጳ መፂና ንሰብ ብኮቲ ክንቀትል ብገለገለ ሕግና ኣይፍቅድን እዩ። ንሕና ንገብር እንታይ እዩ? ነቲ ንዓና ክሃርም ኢሉ ዝመፀ ነብስና ናይ ምክልኻል መሰል ኣለና ኣብ ትሕቲ ዝኾነ ይኹን እዋን። ሕጂ እዚኣቶም ግን ብብረትን ብሽጉጥን ካራን ዶናጉላን ፋስን ኩሉ ዕጢቖም መፂኦም ርኢ ተበልካስ ወዮ ሰብ ብረት ሒዞም መፂኦም፣ እዚ ኩሉ ዕጥቅታት ሒዞም መፂኦም፣ ገለ ሒዞም ኣብኡ ነቶም ብርጌድ ንሓመዱ ረኪቦሞም ከዓ ሃድሙ ርኢናዮም ማለት እዩ። ኣብቲ ኣዳራሽ ርኢኻ፣ ኣብቲ ኣዳራሽ ከመይ ገይሮም ኣዳልዮሞ ነይሮም? ኣብኡ እቲ ኣዳራሽ ተሪኢኻ ውስክታት ኣነ ዝበለ ስጋብ ናይ ዕፀ ፋርስ ናይ ማርዋና ድራግ ኣብኡ እዩ ተቐቢሩ ፀኒሑ። ነቶም ፖሊስ ኣብኡ እዮም ረኺቦሞ። ምክንያቱ ነቲ መንእሰይ ካብኡ እንዳስተዩ ሸርሺሮም በቃ ብዘይ ልቡ ከፀልልዎ። ሕጂ በርጌድ ንሓመዱ ከዓ ሓንቲ ዝረሳዕኩልካ ክልተ ቃልሲ እዩ ዝቃለስ ዘሎ። ነቲ ፀሚሙ ሓደ መንኮርኮር ሒዙ ዝኸይድ ዘሎ ኤርትራዊ እየ በሃሊ ደጋፊ ናይቲ ስርዓትን ንዕኡን እዩ ዝቃለስ ዘሎ። ንድሕነት ንዕኦም ከዓ ምክንያቱ እሳያስ ሒዝዎም ኣብቲ ካይላ እዩ ዝኣቱ ዘሎ፣ የጥፍኦም እዩ ዘሎ። ንዕኦም ትጋገዩ ኣለኹም ኢሉ እዩ ዝመልሶም ዘሎ። ብዓብዩ ከዓ ነታ ሃገር ከዓ። ሕጂ ኣብቲ ናይ እስራኤል ግን በዚ እየ ዝሪኦ ኣነ። እቲ ከመይ ትፀቢኻዮ ግን ኣነ ዝፀበየ እየ ነይረ። ሓደ ነገር ክነግረካ ግን ንሕና ኣብ እስራኤል ዘሎ ኣብ ክልተ መዓልቲ ኢና ተሲናዮ። ኣብ ክልተ መዓልቲ ጎስጓስ ኣብ ክልተ መዓልቲ ልዕሊ 2000 መንእሰይ ናብታ ክስታይ ኣትዩ። እወ ሓፃር እያ ነይራ። ኣብ ክልተ መዓልቲ ብለካ ኣለኹ፣ ኣብ ክልተ መዓልቲ። ቀዳም ክትከይድሲ ንሕና መዓስ ገይሽና? ሰኑይ፣ ሰሉስ፣ ረቡዕን ሓሙስን ኣብ ክልተ መዓልቲ ኢና ተሲና። እስራኤል እንድሕር ፈሪሳ ህግደፍ ተዓዊቱ ብኣሲ ላቺ ገይረ ክሕንቕ እየ ክትብል ሰሚዐካ ነይረ። እወ ምክንያቱ ንምንታይ ኢኹም ኢለዮ ብወታደራዊ ዓይነት ክሪኦ እንተኮይነ ኣብ ዓለም ሙሉእ ተዓዊትና ናይ እስራኤል ብፖለቲካ ጥራሕ ዘይኮና ብሚሊታራዊ ዓይነት የርእዮ። ሚሊታራዊ ዓይነት እንታይ ማለት እዩ? ኣብ እስራኤል ማእከላይ እዚ እቶም ቀዳሞት ተቃለስቲ ነቲ ስርዓት ቀጥቀጥ ዘበሉ ቅድሚ 7 6 ዓመት እሶም እዮም። እዚ ኩሉ ሽግር ብሲና መፂኦም ዳሕራይቶም ዝድግፉ ገለ ንሳቶም ክንደይ ደም ከዓ ፈሲሱ እዩ። ኢሳያስ ከዓ እንታይ ገይሩ ወይ እቲ ኤምባሲ ናይ ኢሳያስ መልእክቲ እዩ ዝወስድ ኩሉ ግዜ። እዚ ኩሉ ዓወታት በርጌድ ንሓመዱ ተዓወቶ ኣብዚኣ እንድሕር ዳቢልና ኩሉ ፍሽለት እዩ። ስለዚ ነዚኣ ዋጋ ክንከፍለላ ክንክእል ኣለና። ዋጋ ብዋግኡ ከዓ ኩላ ሰብ ክትዓጥቕ ከም ዘለዋ፣ ኩላ ሰብ ኩሉ ክትዓጥቕ ከም ዘለዋ እዩ ገይሩ ሰይድዋ። ሕጂ ኣነ ብዓይኒ ወታደራዊ ዓይኒ እየ ርእየ። ኣብዚኣ እዚ ኩሉ ዓወታት ተጓናፀፍናዮ እንድሕር ዳ ኣብዚ ኣቢልና በቃ ብላችናተይ ክሕነቕ ኣለና። ኣነ እዚኣ ሕጂ ኩሉ ግዜ ፕሮፓጋንዳ ፍርቂ ሓይሊ ከም ምዃኑ መጠን እቲ መንእሰይ ከዓ ኣነ ዝዛረቦ ኩሉ ግዜ ኣብዚ መፅአ ዘይኮንኩ ክፍክር ገለ ዘይኮንኩ እስራኤል ንዓይ ስግር ባሕሪ ኮይናትኒ እምበር ብኣካል ዘይከደሉ ምክንያት ኣይነበረን። ግን ርሓቕ ኣለኒ፣ ምስቲ ግዜ ከዓ ሓፂር እዩ፣ ምስቲ ዘለኒ ፕሬጀር ፀቕጢ ናይ ዓዲ ናይቶም ፖሊስ ኣብ ታርጌት የእትዮምኒ ዘለዉ ገለ ከምኡ ሽግር ኣጋጢሙኒ ነይሩ። ማለት ሽዑ ማለት እዩ ወላ ስጋብ ሕጂ ከምኡ ዓይነት ካበይ ናበይስ ከም ድሌተይ ክንቀሳቀስ ከም ዘይክእል ኩሉ ግዜ ቆፀራ እዮም ዝገብሩልካ። ናበይ ትኸይድካ ቴሌፎን ሕዲጎማ እዮም፣ ኩሉ ንብረተይ ሕዲጎማ ይቆፃፀሩኒ እዮም። ተረዲእካ? ተረዲእኒ። ስለዚ ነታ ብላችናተይ ትብላ ዘለካ ሳ ኣነ ሙሉእ ለይቲ ክከታተሎም ሓደ ድቃስ ዝበሃል ኣይነበረን። መንእሰይ ከዓ ነቲ ታሪክ ሰሪሕዎ። ደቂ ኣንስትዮ ርኢኻየን ኢኻ እንታይ ዓይነት ዋጋ ከፊለን ኣብቲ ባእሲ ሲ ነቶም ናይቶም በራይ ናይ ኢሳያስ ዝቆሰሉን ዘበሉን እቶም ናህና ኣሕዋትና እዮም ኢሎም ሓቂፎም ኣብ ኣምቡላንስ ፅዒኖም ናብ ሆስፒታል ደም ወዲኦም ደሞም ኢንፊጅን ወሲዶም ይሕግዝዎም ሓዲሮም ከብቅዑ ነቶም ናህና ግን ሓደ ሓደ ዝሓዝዎም ቦታታት ተጋግዮም ዝረኸብዎም ንሓንቲ ጓልሲ ሸውዓተ ሸሞንተ ሰብ ብበትሪ ገይሮም ክቕጥቅጡ ርኢናዮም ማለት እዩ። እዚኦም ሕጂ ምስዚኦም ናይ እንካን ሃባን እዩ በቃ ምሻለካ ምስዚኣቶም ሲ እታ መሬት ዳላ ተዓቀና ኣውሮጳ ስለ ዝኾነ እምበር ኣብዚ ከማን ዋላ ኣብ እስራኤል ስለ ዝኾነ እምበር ኣብ ካልእ ተዝኾነ ነይሩ ካልእ እዩ። ባይዘወይ ግን ኣብ እስራኤል ከዓ ድሓር ዳይሬክትሊ እቲ ፖሊስ ዝወሰዶ ስጉምቲ ኣብ ልዕሊ ብፆትና ኣብ ልዕሊ በርጌድ ንሓመዱ ካብ ሰዓት 6 ስጋብ ሰዓት 1 ብጋዝ ልዕሊ 11 እዮም ብሽጉጥ ተሃሪሞምና ናህና ኣባላት ተሃሪሞምና ብሽጉጥ ናይ እስራኤል ብኮልቶ ገይሮም ቶም ፖሊስ ብክላላት ብገለ ኣዳኺም ውዒሎሞም ዳሕራይ ኣብ መጨረሻ እቲ ኤምባሲ ኣሲርዎ ዝነበረ ከልቢ ሰይድዎም ዓንፀ ዓንፀ ንማዕፀኻቶም ናህና ተሳሂሎሞም መሊሶም ክሃድሙ ጥራሕ ሪኦም። እቶም ናይ ሰብ ዕላማ ኣልቦ ዘይብሎም ዕላማ ዘለዎ መንእሰይ ግን ሪኢኻ ምስ ብረቶም ምስ ፋሶም ምስ ገለኦም መንጢሉ ነብሱ ተኸላኺሉ። ስለዚ እቲ ናይ እስራኤል ናይ ሎሚ ዓመት ንዓይ ከም ጆን ብላክ ዝረኣየኒ ቱ ኢዚ ቀሊል እዩ ነይሩ። ቀሊል ኣይኮነን ዋጋ ተኸፊሉ እዩ ወይ ግን ንዝመፅእ ዘሎ ከምዚ ዓይነት ኣካይዳ እንተኸይዱ ካልእ ዓይነት ስራሕ ክስራሕ ምዃኑ ዝኾነ ሰብ ክፈልጥ ክኽእል ኣለዎ። ዝኾነ ሰብ ክፈልጥ ክኽእል ኣለዎ። ንሕና ከም እንዳነባዕና እንዳመትና ንሞት ኣይንፈርሕ ኢና። ንሕና ከም ኣባላት በርጌድ ንሓመዱ ሎሚ ክነብር እየ ደሎ ገምዝዶ ገሎ ዝበሃል ነገር የለን። እታ ዘላ ኣላ። እንሻላህ ኩሎም ኣብ ኣውሮጳ ዘለና ይኹን ኣብ እስራኤል ዘለና ይኹን ድሕር ደኣ ንሕና ረቢሽኩምና እዮም ዝብሉና ተኮይኖም ዓለምና ሽግርና ጥራዮ ደቂቕናዮ ፀኒሕና ሕጂ ፈሪና ኣለና። ዓለማት በዓል CNN ኢልካ ኣልጀዚራ BBC ኩለን ገሊፀን ኣሎ ዓለም ሙሉእ። ንሕና ደቂቕና ኢና ፀኒሕና። ንሕና ግን ሕጂ ፈሪና ተራኢና ኢና ኣለና። ንሕና ዲሞክራሲያውያን ኢና፣ ፍትሓውያን ኢና፣ ብውፅዓት ሕብረተሰብ ኢና። ንወፅዓና ዝገብረን ኣብ ከም ዝወድኦ ዘሎ እቲ ስርዓትን ደገፍቱን እዮም። እንድሕር ኖ ኖ ረቢሽኩምና እንተኢሎምና ግን ንሕና ንዕላማና ስጋ መጨረሻ ስለ ንኸይድ እንተደልዮም ጋሽ ባርካ ጉሓፉና፣ እንተደልዮም ኣብ ገለ ደስ በሎም ግበርና። እታ ዕላማና ግን ነግፈረግ ኣይንብልና ስጋ መጨረሻ ኢና ንኸይድ። እዚ ክንብል ከለና ግን ብዙሕ ዋጋታት ከም ዘኽፍለናን ዋጋ ከፊልና ከዓ ፍረ ፃማና ከም ንረኽበሉን ሕቶና ከዓ ሕቶ ህዝቢ ህዝባዊ ምዃኑን ዝኾነ ሰብ ክፈልጥ ኣለዎ። እዚኣ ክብለካ ደሊ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዮሃንስ ኣብርሃ ወይ ከዓ ጆን ብላክ እዩ ዘሎ ካብ ኔዘርላንድስ ሆላንድ። ጆን ዓርከይ፣ ሕጂ ካብ ሓልዮ ድዩ ዋላ ካብ ልቦና ብዙሕ ርእይቶታት ይመፅእ እዩ። ስፔሻሊ ካብ ምሁራት ወይ እዚ ምትህርራም ክልተ ኣሕዋት ክሳራ እምበር ዓወት ኣየምፅእን እዩ። ትሰምዖ ኢኻ ባዕልኻ፣ ሕጂ ተደገምኮ ትርጉም የብሉን። ነዚታት እንታይ መልሲ ትበሉ? ከመይ ይስማዓካ ከምዚ ክሰምዕ ከለኻ? እዚኦም ሪኢኻ ኣለኻ። ኩሉ ግዜ ኤርትራ ከምኡ እንድዩ። ብፍላይ እቲ ምሁር ተዝህሉ ነይሩ እዛ ሃገር እዚኣ ንዓና ፅቡቅ ነይሩ። ክልተ ኣሕዋት ሓወይ ንዓይ ማይ ውዒ ገይሩ እንዳገጨበኒ፣ ካራ ገይሩ እንዳኣተወለይ፣ ብኮልቲ ገይሩ ህይወተይ እንዳሓለፈንስ ሓወይ ይብለኒ። ድሓር ኣብ ፖለቲካ ኣብ ዕላማ ሓወይ ዝበሃል ነገር የለን። መትከል እዩ። መትከል ታንሃባኒ መትከል እዩ። መትከል እዩ ዝፈላለየካ። እዚኣቶም ንሕና ሰብ መትከል ኢና። ሓወይ ይምፃ ወዲ ሓወበይ ይምፃ ጉዳይ ኣይኮነና። እቶም ምሁራት እንታይ መሲሉካ? እንታይ መሲሉካ? ከምዚ እትዎ መሲሉካ ናይ ኢሳያስ ኣፈወርቂ ሪኣክሽን ወይ ከዓ ፊድባክ ዝገብሮም ድሂልዎም እዩ። በቃ ከምዘይ ወፂኡ እዩ ገይርዎም። ኣብ ደገ ወፂኦም ሲ ዋላ ንህዝቦም ክጉስጉሱ ከምዘይክእሉ እዩ ገይርዎም። እዚ ወለዶ እዚ ግን ፍሉይ እዩ። ከምኣቶም ኣይኮነን። ሓደ ምሁር ተልዩ እንተኮይኑ ነዚ መንእሰይ እዚ ኣብ ዓድታት እንዳኸደ ጎስጓስ ግበር፣ ንዓለም ቋንቋ ፖለቲካ እንታይ ማለት እዩ? እቲ ሕጂ ንኣብነት ክልተ ኣሕዋት ዝብሎ ዘሎ ክልተ ኣሕዋት ማለት እንታይ ማለት እዩ? ክልተ ኣሕዋት ኮይኖም ኮ ኣደ ንክልተ ቆልዑት ክትወልድ ከላ እንታይ እያ ትብሎም ደቃ? ኣፍኩም ኣፍላም ትኹን፣ ኣብ ሽግርኩም ኣብ ሓጎስኩም ከይትፈላለዩ ትብል ኣደ። ሎሚ ኤርትራዊት ኣደ ውላዳ ኣብ ሲና ኮላሊቱ ወፂኡ ዓሳታት ባሕሪ እንዳተበልዕዎ ጋሕ በሉ ሳቶም ጉዳይ ኣይኮነን ኢሳያስ ጥራሕ እምበረለይ ትብል ኣደ ኣላ። ከም ድሙሲ ንደቃ ባዕላ ትበልዕ ትሓንቕ ማለት እዩ። ገሊአን ኣዴታትና እተን ለዋሃት ከዓ ዓገብ ንምልኪ ዝብላ ኣለዋ። ሕጂ እዞም ምሁራት ክልተ ኣሕዋትሲ ከም ዝክበኣሱ ኣይግብኦምን እዩ ዶ ገለገለ ዝብሉ ዘለዉ ንሕና ኣይንቕበሎ ኢና። ካብ ስር መሰረቱ ሓወይ ንዓይ ብሓዊ እንዳደብደበና ሓወይ ክብሎ ኣይክእልን እየ። እታ ዘላትኒ ንዕላማ እያ። ዕላማ ከዓ ዓወትና ዓወት ወይ ሞት ይጭርሖና። ዓወት ወይ ሞት። ሓወይ ይምፃእ ወዲ ሓወቦይ ይምፃእ ንዓይ ጉዳይ ኣይኮነን። ሎሚ ዮናታን ክነግረካ ኣብ ህዝቢ ኤርትራ ተቃዋማይ እምበር ደጋፋይ ክኸውን ዘይግብኦ ህሞት እዩ። ኣብዚ ሕጂ እዋን ኣነ ደጋፋይ እንተኢልኒ ሰብዚ ከምቲ ሃሱሳ ዝበሎ ብከብዱ ተዓሲቡ ንክብርያታቱን ክብሪ ዓደቡኡን ክብሪ ሃገሩን ኣብ ዋጋ ዕዳጋ ዘእተወ ሓወይ ንዓይ ሓወይ ኣይኮነን። ካብ ሓንቲ ማህፀን እኳ ንውፃእ እምበር በተሓሳስባ ይኹን ብዕላማ ስለ ንፍለ ኣነ ከም ከዳዕ እየ ዝሪኦ፣ ከም ናይ ኢሳያስ ባርያ እየ ዝሪኦ። ምስኡ ከዓ ጃልቡ ክጥሕሎ ምዃኑ ጥራሕ እየ ዝፈልጥ ኣነ። ነዚ ሕጂ እቶም ምሁራት ዝበልካዮም እዚ ኦልድ ስታይል ናትኩም ኣዕሪኹም ናብ ኒው ስታይል ተተኣትዉ ፅቡቕ ነይሩ ክብሎም እደላኒ። Thank you። ዮሃንስ ሓወይ፣ I think ካብቲ ዝበልካኒ ግዜ ንላዕሊ ሒዘካ ኣለኹ። ምናልባት ሓንቲ ክሓተካ ዝደሊ ግን ኣብዚ ሰዓት እዚ በዛ ሽም ብርጌድ ንሓመዱ ትብል ቁርብ ጥውይ ኢላ ብርጌድ ትብል ቃል ዘላታ ኣብ ውሽጢ ኢትዮጵያ ከምኡታት ዓይነት ውድብ ድዩ ማሕበር ድዩ ገለ ከም ዝኸፈቱ ትሰምዖ ዶ ከምዚታት? እንታይ ርእይቶ ከለካ? ወይ እስኻ ዘፍቀድካሎም ድዩ ወይ ትፈልጥዎ ዲኹም? እንታይ እዩ እዚ? ኖ ኖ፣ ንሕና ንፈልጦ ጉዳይ የለን። ከምኡ ገለ ፅንፅንታ ኣሎ፣ ግን ሕጂ ኣብዚ መፅአ ዝዛረበሉ ምክንያት የለን። ክንካትዓሉ ኣለና። ከምዚ ብርጌድ ንሓመዱ ከሎስ እስኻ ብርጌድ ንሓርነት ትበሃል ወፂኣ ኣላ ገለ ኢሎምና። እቲ ኢንተርቪው ሰሚዕና ኣለና። ንመን ወኪሉ? ንሕጂ ኣብዚ መፅኣ ኣነ ብዙሕ ዘብሎ ነበረ። ንሕና ግን ኣፍልጦ የብልናን፣ ዘፍለጥና ኣፍልጦ የብልናን፣ ዝሃብናዮ ውክልና የለን። ከምኡ እንተልዩ ተኮይኑ ማለት እዩ። ስለዚ ብርጌድ ንሓመዱ ናቱ ርእሱ ዝኸኣለ ትካልን ብነብሱ ኣሚኑ ዝኸይድን ሰባት ከዓ ክመፅዎ ተኮይኖም ዮሃና እንዳበለ ዝቕበል ካበይ ይምፃእ ካበይ ዘየገድስ። እዚ ሕጂ ግን ኣብ ኢትዮጵያ ዝበሃል ዘሎ ግን ንሕና ኣፍልጦ የብልናን። ምናልባት ግን ቀስ ኢልና መግለፂ ክነውፃሉ ናይ ግድን እዩ። እንድሕር ደኣ ከምኡ ኣሎ ተኮይኑ። Thank you ዮና ዓርከይ። ምናልባት ጆን ዓርከይ ማሲ ነዚ ስርዓት ሓፍ ዘይብል ቁስሊ ኢኻ ኮይንካዮ ዘለኻ፣ ተረዲእካኒ? ንስኻ ፐርሰናሊ ከም ጆን ብላክ ቀሲንካ ዶ ትንቀሳቐስ ኣብቲ ጽርግያ ወይ ማሲ ኣብ ታርጌት ኣቲኻ ኸ ነው? እወ፣ ዕላማ እንድዩ፣ ዕላማ እዩ። ኣነ እታ ዘላትኒ፣ ኣነ ፈይተ ነፊሐ ኣብ ከተማ ዝኸይድ። Nobody can touch me። ክገብር ይኽእል እዩ ሰብ። ንዕላማይ ግን ኣነ ተኺለዮ ዘለኹ ምስ ብፆተይ ኮይነ ዝተኸልክዎ ፈልሲ ሰራውር ሰዲዱ እዩ። ኣነ ሎሚ ኣለኹ፣ ፅባሕ ከምዘይ ኣለኹ ፈልጥ እየ። ንዕላማኻ ኩሉ ግዜ ክትነብር ኢልካ ኣይኮንካን። ሓደ ግዜ ጭርሖና እኮ ዓወት ወይ ሞት ዝብል ጭርሖ እኮ ኣብዚ እዩ። ሰባት ህግደፍ ሰባት ሰይዱ ገለ ክገብረካ ኸእል እዩ፣ ገለ ክገብረካ ኸእል እዩ። ንዑ ኣነ ኣብ ግምት እየ 100% ይሰማማዓሉ እየ። ሓደ መዓልቲ ፅቡቕ፣ ሓደ መዓልቲ ዘይፅቡቕ፣ ግን ዕላማ ስለ ዘለኒ ጆን ብላክ ምስ ብፆቱ ኮይኑ ተኺልዎ ዘሎ ፈልሲ ሰራውር ጥራሕ ዘይኮነ ናብ ጉንዲ ቅየር እዩ። እንተ ጆን ብላክ ተኺሉ ጆን ብላክ 1100 ስለ ዝፈረዩ ንዓይ ዘስድዓንን ዘፍርሓንን ጉዳይ ዋላ ሓንቲ ከም ዘየለ ዝኾነ ሰብ ክፈልጥ ኣለዎ። ብዙሓት ሰባት ይብሉኒ እዮም፣ በይንኻ ኣይትኺድ ዶ ከምዚ ገለ ይብሉኒ እዮም። ግን ኣነ ኣነን ዕላማይን፣ በቃ ኣነን ዕላማይን፣ በስ ኣነን ዕላማይን። إذاعة إرينا، صوت مستقل لإريتريا. ዮሃንስ ሓወይ ብጣዕሚ የቐንየለይ። ምናልባት ቅድሚ ምስንባትና ገለ ዝመሓላለፍ መልእኽቲ እንድሕር ኣለካ ኮይኑ፣ ስፔሻሊ እዚ ኣነ ንስኻ ንዕሎ ዘለና ብመገዲ ሓፂር ማዕበል ወይ ከዓ ሾርት ዌቭ፣ ኤሌክትሪክ ትሃሉ ኣይትሃሉ ኣብ ውሽጢ ኤርትራ መሓላለፍ ስለ ዘሎ፣ እታ ማይክሮፎን ናባኻ ክገድፋ ክብረት ይሃበለይ። Thank you ጆን ዓርከይ። Thank you ዓወይ፣ ኣነ ስለ ዝሃብካኒ፣ ስለ ዝዓደምካኒ፣ ናብ ህዝቢ ዘቕረብካኒ። ኣነ ክብሎ ዝደሊ፣ በርጌድ ንሓመዱ ህዝባዊ ቃልሲ ሒዙ ተበጊሱ ኣሎ። ንበርጌድ ንሓመዱ ዝኣሊ ወይ ከዓ ንበርጌድ ንሓመዱ ዘርዕድ ወይ ከዓ ንበርጌድ ንሓመዱ ኣብ ካልእ ዘእቱ ሎሚ ወላ ሓደ ክመፅእ ኣይክእልኒ ኢላ፣ ስጋ ለበስ ኣብ መሬት ዘሎሲ ንበርጌድ ንሓመዱ ዝኣሊ ዋላ ሓደ ኣካል የለን። ተተኺሉ እዩ፣ ፈልሲ ተተኺሉ እዩ። ሕጂ ህዝቢ ኤርትራ ኣማራፂ የብልካን፣ ዋላ ሓንቲ ምርጫ የብልካን። ናይ ኢሳያስ ኣካይዳ ን30 40 ዓመት ርኢኻዮ ኢኻ። ንዓኻ ዋጋ ዕዳጋ ኣትዩካ፣ ዓድኻ ገዲፍካ ከም ትስደድ ገይሩካ፣ ታሪኽ ኣያታትካ ዘሊፉ ኣብ ጎዳጉዲ ዒራዒሮን ኣብ ካልእን ኣእትይዎም። ብዙሕ ነገር እዩ ሰሪሑ። ንስኻ ኣብ ስደት መፂኻ ከም ትበሊ፣ ልኡላዊት ሃገር ኣላትኒ እንዳበልካ ልኡላውነትካ ተጋሂሱ ኣብ ስደት ብዘይትፈልጦ ክሊማን ቁርን ኣሳሕታን ከም ትቕዘፍ እዩ ገይሩካ ዘሎ። ብርጌድ ንሓመዱ ከዓ ህዝባዊ ቃልሲ ኮይኑ ይቃለስ ኣሎ። ኩሉ ኤርትራዊ ዜጋ ናብ ብርጌድ ንሓመዱ ክፅንበርን ህዝቢ ኤርትራ ከዓ ዋላ ሓንቲ ኣማራፂ የብልካን፣ ካልእ ትገብሮ ነገር የለን። እቲ ሓደን እንኮን ብርጌድ ንሓመዱ ኣብ ኣውሮጳ ተመስሪቱ ኣብ ኤርትራ ቃልሱ ዝዛዝም ሓያል ወለዶ፣ ንኡስ ወለዶ ስለ ዝኾነ ክስዕቦ ጥራሕ እዩ ዘለካ ዝብል እምነት ኣለኒ። Thank you። ሰሰናይ ንዓኹም።